ካብ መስረቲ ማሕበር ቲያትር አስመራ ማትኣ ገዲም ስነ ጥበባዊ መምህር አስረስ ተሰማ ኣብ መበል 81 ዓመት ዕድሞኦም ብ11 ሓምለ ዓሪፎም ስነ ስርዓት ቀብሮም ድማ ሎሚ ሰንበት 12 ሓምለ ኣብ ከተማ መንደፈራ ተፈጺሙ ኣብ መወዳእቲ ሓምሳታት ካብቶም ኣብ ቤት ትምህርቲ ሳን ጆርጆ ንሃገራውነት ዝኸስኮሱን ጀጋኑ ዘፍረዩን ንፉዓት መምህራን ምንባሮም መሳርሕቶምን መዛንኦምን ዝገልጽዎም መምህር አስረስ በዓል ሓደርን ኣቦ ሸሞንተ ውሉድን እዮም ኣብ ማትኣ እንከለዉ ዘፍረይዎም ሃገራዊ ሓበን ዝኾኑ ታሪኻዊ ደርፍታት ኣብ ምጉስጓስ ሃገራውነትን ቃልስን ሃገራዊ ናጽነትን ዓብ እጃም ከም ዝነበሮ ይፍለጥ ኣህጉራዊ ዜናት